ሻሎም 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 ቤተሰብ እግዚአብሔር አምላክ አናሐውም ሰላህ الدين ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን ሎም ድማ ንመዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና እዚ ፕሮግራምና ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም እዩ ሎም ንካፈሎ ቃል ጥበብ ንፍጻሜ ራእይና ዝብልዩ ጥበብ ንፍጻሜ ራእይና ሪኹም እግዚአብሔር ዘሃበና ጥበብ በና እግዚአብሔር ዘሃበና ራእይ በና እግዚአብሔር ጥበብና ክንፍጽሞን አኮምፕሊሽ ክንገብሮ ንኽእል ብዙሓት ሰባት ካብ እግዚአብሔር ራእይ ይቅበሉሞ አመንጎግነት ራእይ ሒዞም ኾዱ ኾልዶ ጌጋ ዝኾነ መንገዲ ይጥቀሙ ንምንታይ ተዳኢልኩምኒ ናይ አምላኽ ራእይ በናይ ሰብ ጥበብ አፍጻሜ ይበጽሕ እዩ ናይ አምላኽ ራእይ በናይ ሰብ ሓሳብ አይፍጸምን እዩ ናይ አምላኽ ራእይ በናይ ሰብ ልምዲ አይፍጸምን እዩ ናይ አምላኽ ራእይ በናይ ሰብ ምኽሪ አይፍጸምን እዩ ናይ አምላኽ ራእይ አእምሮ ለነ ብዝብል ጥበብ አለነ ብዝብል ናይ ዓለም ጥበብ አይፍጸምን እዩ ናይ አምላኽ ራእይ በናይ አምላኽ ጥበብ ጥራሕ እዩ አፍጻሜ ዝበጽሕ ጥበብ ኣብ ህይወት ብጣዕሚ ኢምፖርታንት እዩ መጽሐፍ ቅዱስ ምሳሌ ምዕራፍ 4 ከምዚ ይብል ካብ ጥቕሲ 5 ንጥበብ አጥርያ ንምስትውዓል አጥርያ ንቓል ኣፈይ ኣይትረስዓዮ ካብኡን ኣይትዘንብል ኣይትሕደጋ ንሳኻ ክትሕልወካ ኣፍቅራ ንሳውን ከተዕቁበካ እያ ጥበብ ኣውራ ነገር እሞ ንጥበብ አጥርያ እወ ብኩሉ ጥሪትካ ንምስትውዓል አጥርያ ልዕል ኣብላ ንሳውን ክብ ከተብለካ እያ እንተ ሓቂፍካያ ከተኽብረካ እያ ኣብ ርእስኻ ዘውዲ ጸጋ ክትደፍአልካ ዝጸበቐ ኣኽሊልካ ክትበካ እያ ሪኹም ጥበብ እዚ ኩሉ ውጽኢት ኣብ ህይወትካ ከተምጸልካ እንተ ሓቂፍካ ንሳውን ከተኽብረካ ልዕል ተቢልካ ንሳውን ክብ ከተብለካ ኣብ ርእስኻ ድማ ዘውዲ ጸጋ ክትደፍአልካ ዝጸበቐ ኣኽሊልካ ክትበካ ኢሉ ሪኹም ጥበብ ናይ ውሽጢ ሓይሊ ናይ ውሽጢ ምርኣይ ኣብ ህይወት ድማ ትኽክለኛ ምስትውዓል ክትረክብ ዝገብር እዩ ሪኹም ጥበብ መንፈሳዊ ነገር እዩ ጥበብ ራእሱ መንፈስ እዩ ጥበብ ንባዕሉ መንፈስ እዩ ካብቶም ሸውዓተ ናይ እግዚአብሔር መናፍስቲ ኢልና ንጽውዖም ማለት ሓደ መንፈስ ቅዱስ ብሸውዓተ መንገዲ ዝግለጸሎም ሓደ ካብኦም ናይ ጥበብ መንፈስ እዩ መንፈስ ቅዱስ ነቲ ካብ አምላኽ ዝጀመርናዮ ጉዕዞ ብናይ አምላኽ ጥበብ ክንፍጽሞ ኣብ ውሽጥና ብጥበቡ ዘመላልሰና ናይ እግዚአብሔር መንፈስ እዩ ናይ እግዚአብሔር መንፈስ ናይ ጥበብ መንፈስ እዩ ሪኹም ምስ መንፈስ ቅዱስ ኣብ ህይወት ሕብረት ክንገብር እንተደኣ ጀሚርና ናይ መንፈስ ጥበብ ተጠቂምና ናይ ጥበብ ጎደና ኣብ ህይወት ክንከይድ ንኽእል ኢና ጥበብ ምስትውዓል ተምጸልካያ ጥበበኛ ሰብ ነገራት ናይ ምስትውዓል ሓይሊ ኣለዎ ሪኹም ኣሕዋት ምስ መንፈስ ቅዱስ ሕብረት ክንገብር ኮለና ብመንፈሱ ክንምላእ ኮለና ኣብ ህይወትና ጥበብ አምላኽ ክበዝሐልና ይጅምር ጥበብ አምላኽ ኣብ ህይወትካ እንተደኣ ክበዝሐልካ ጀሚሩ ድማ ነቲ ካብ እግዚአብሔር ዝተቐበልካዮ ጎደና ብትኽክለኛ መንገዲ ኣብ ፍጻመ ከተብጽሖ ትኽእል ኢኻ ጥበብ ብጣዕሚ ኢምፖርታንት እዩ ጥበብ ንነፍስና ክገዝኣ ኾሎ ኣብ ኩሉ ጎደናና ክንብልጽግ ንኽእል ኢና ምኽንያቱ ኣብ ኩሉ ነገራትና ብትኽክለኛ ክንከይድ ዝረድአና ጥበብ እዩ መጽሐፍ ቅዱስ ጥበብ ኣውራ ነገር ኢልዋ ጥበብ ኣውራ ነገር እያ ካብ ብሩር ካብ ወርቂ ካብ ገንዘብ ጥበብ ይበልጽ ኣሕዋት ንምንታይ ተልኩምኒ ነቶም ኣብ ምድሪ ኣለዉ ዝበሃሉ ክቡራት ነገራት ጥበብ ከምጽኦም ይኽእል እዩ ንጥበብ ግን እቶም ኣብ ምድሪ ኣለዉ ዝበሃሉ ክቡራት ነገራት ከምጽዎ ይክእሉን እዮም ኢየሱስ ንዘለዓለም ጎይታ እዩ እዚ ሎሚ ዝነግረኩም ዘለኹ ጥበብ ናይ አምላኽ ጥበብ እዩ ናይ ሰብ ጥበብ ኣይኮነን ካብ ናይ ሰብ ጥበብ ናይ አምላኽ ጥበብ ፍልይ ዝበለ እዩ ካብ ናይ ምድሪ ጥበብ ናይ አምላኽ ጥበብ ፍልይ ዝበለ እዩ እዚ ጥበብ እዚ ብናይ መንፈስ ቅዱስ ውህበት ኣብ ውሽጥና ዝግለጽ ብናይ መንፈስ ቅዱስ ኣብ ውሽጥና ዝመጽእ ናይ መንፈሱ ጥበብ እዩ ስለዚ ሎሚ ስለ ጥበብ አምላኽ ክትሓስቡ ጀምሩ ጥበብ አምላኽ ካብ ቃል አምላኽ ይዝመጽእ ናይ እግዚአብሔር ቃል ብዝበላዕና መጠን ቃሉ ጥበቡ ስለ ዝኾነ ኣብ ህይወት ጥበበኛታት ክገብረና እዩ ወደይ ንቃለይ ኣይትረስዕ ኢሉ ንምንታይ ተተባሃለ ቃሉ ናይ ጥበብ ዋና ምንጭ እዩ ምኽንያቱ ናይ እግዚአብሔር ጥበብ ናይ እግዚአብሔር ቃል እዩ አምላኽ ጥበቡ ዘካፍለካ ብቃል እዩ እግዚአብሔር ጥበቡ ብህይወትካ ክትጥቀመሉ ዝገብረካ ብቃል እዩ ሪኢኹም ሎሚ ናይ እግዚአብሔር ቃል ኣብ ህይወትና ቀዳምነት እንተሂብናዮ ቃሉ ድማ
ናይ ጥበብ ጎደና ክንከይድ ክሕግዘና እዩ ቃሉ ነቲ ዝተቀበልናዮ ራእይ ብትክክለኛ መንገዲ ኣብ ፍጻመ ከነብጽሖ ጥበብ ክኾነና እዩ ሎሚ በዚ ናይ ጥበብ መንፈስ ኣብ ህይወት ተመላለሱ በዚ ናይ ጥበብ መንፈስ ኣብ ህይወት ተመላለሳ እዚ ናይ ጥበብ መንፈስ ኣብ ውሽጥኩም እዩ ዘሎ እዚ ናይ ጥበብ መንፈስ ኣብ ውሽጥና እዩ ዘሎ በታ ኣብ ውሽጥና ዘሎ ናይ ጥበብ መንፈስ ኣነ ንስኹምን ኣብ ኩለን ጎደናና ብጥበብ ኣምላኺና ንመላለስ ኩለና ከምዚልና ናውጭ ናይ ጥበብ መንፈስ ኣባይ ኣሎ ክርስቶስ ናይ ህይወተይ ጥበብ እዩ ኣብ መለኮታዊ ጥበቤ ዝነብር ኩለን ጎደናታት ናይ ህይወተይ ብጥበብ ኣምላኼ ዝኸደን ክርስቶስ ጥበብ ህይወተይ ስለ ዝኾነ ኣብ ዕሽነት ኣይመላለስን አሜን እግዚአብሔር አምላኽ ይባርክኩም ሎሚ ንጎይታና ኢየሱስ ክርስቶስ ወሲንኩም ደይ ተቀበልኩም ጻውዒት ከቅርበልኩም ሕጂ ተጠቀሙላ ጊዜኹም ሎሚ ንጎይታ ህይወትኩም ሃቡ እቶም በሐቅ ንጎይታ ይድልየኒ ኢትብሉ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ይአምን ኣለኹ ኢየሱስ ክርስቶስ ለኃጢአተይ ከም ተሰቀለ ዕዳ ኃጢአተይ ኩሉ ድማ ኣብ መስቀል ከፊሉ ከም ዝፈጸሞ يأمن الله سلي كم زموته بسالسيت معالتي أملاح كموتات كم زتنسؤ يأمن الله بكريستوس بمؤمني كبزا ساعات ولد أملاح حدش فترة كوين الله إيسوس نهيوتي قويتان مدحانن إيو منفس قدوس بأمنت بشم يسوس يقبلك الله آمين زيادة صلوكم بالتعمل وحقوسكم إذا صلوت كم نصلوكم نقويتا خمس تقبلكم حبرونا أملاخ سماي ما أبي وتمز ببرو سنة نجار الله I love you so much shalom